ኣብ ዝተፈላለየ ከባቢታት ሃገርና ዝተሃንጹ ዲጋታት ኪኖቲ ኣብ ምውሓስ ዝስተ ማይን ሰብን ጥሪትን ዘለዎም ተራ ኣብ ልምዓታዊ ንጥፈታት ሃገርና እውን ዓቢ ኣስተዋጽኦ እዮም ዝገብሩ ዘለዉ። ህዝቢ ብጋንታታት ማእቶት ተወዲቡ ዘሰላስሎ ዘሎ ወፈራታት ድማ ብቐንዱ ማይ ብምዕቃብ እቶታውነቱ ንምድንፋዕ እዩ። ሰሙናዊ ሓተታ ኣብ 2014 ኣብዚ መዳይ እዚ ኣብ ዝተተግበረ መደባት ኣተኲሩ ኣሎ። ምሉእ ትሕዝትኡ ገብረመስቀል ገረዝግሄር ከቕርቦ እዩ። ዓመተ 2014 ኣብ ህንጸት ከዘንቲ ማይ ትሕተ ቅርጽታት ዓቢ ዝላ ዝተመዝገበላ ዓመት ምዃና፣ ኣብዚ ዓመት እዚ ዝተሃንጹ ዲጋታት ምስቶም ኣቐዲሞም ኣብ ዝተፈላለየ ከባቢታት ሃገር ዝተሃንጹ ዓበይቲ፣ ማእከሎትን ንኣሽቱን ዲጋታትን ራህያታትን ተደሚሮም ክኽዝንዎ ክኢሎም ዘለዉ መጠን ማይ ድማ ብቐሊል ዝግመት ከም ዘይኮነ ሰሙናዊ ሓተታ ገሊጹ። እቲ መሰረታዊ መንጸፍ ንዕብየት ኣፍራይነት ብዝብል ኣርእስቲ ዝተዳለወ ሓተታ፣ ኣብ መላእ ሃገር ዝርከብ ወሓይዝ ዓጊትካ ኣብ ጠቕሚ ምውዓል ከቢድ ጻዕርን ብዙሕ ማልን ዝሓተተ ስራሕ ምዃኑ፣ ወሓይዝ ምዕጋት ንበይኑ እውን ኣኻሊ ከም ዘይኮነ ብምጥቃስ፣ ዝተኸዘነ ማይ ኣብ ጠቕሚ ንኽውዕል ኣብ መስኖኣዊ መስመራትን ቴክኖሎጅን ጸዓትን ማሽነሪታትን ተወሳኺ ዓቢ ወፍሪ ከም ዘድሊ፣ ከምኡውን ኣብ ዝተመርጹ ሰፋሕቲ ጎላጉል መሬት ናይ ምጽፋሕን ምምድማድን ከቢድ ስራሕ ከም ዝጠልብ ኣስሚሩሉ። እቲ ዕማም ገዚፍ ወፍሪ ዝሓትት ይኹን እምበር፣ ክስገር ዘይከኣል መሰረታዊ መንጸፍ ንዕቤት ኣፍራይነት ብምዃኑ፣ ጸጋታት መኒንካ፣ ተወፋይነት ኣዕሪግካ ይትግበር ከም ዘሎ ዘመልከተ እቲ ሰሙናዊ ሓተታ፣ ዛጊት ኣብ ምዕራባዊ ዞባ ልምዓትን ከበሳን ኣብ ምህናጽ ስትራቴጂያውያን ክበሃሉ ዝኽእሉ ሓጽብታት፣ ማእከሎት ዲጋታትን መእለዪ ወሓይዝን፣ ምጽፋሕን ምምድማድን መሬት ሕርሻ፣ ምንጻፍ መስኖኣዊ ትሕተ ቅርጺ፣ ምርግጋጽ ቀረብ ጸዓትን ምዝርጋሕ መስመራት ኤሌክትሪክን ሰፊሕ ስራሓት ተተግቢሩ ከም ዘሎ፣ ከም ውጽኢቱ ድማ ዝጸንሐ ከቢድ ብድሆ ተሰጊሩ፣ ሕርሻዊ ንጥፈትና ካብ ያታዊ ኣገባብ ናብ ዘመናዊ መስኖኣዊ ኣገባብ ንምቕያር ዘኽእል ፍልማውን መሰረታውን ስራሕ ተሳሊጡ ምህላዉ ኣብሪሁ። እዚ ኣብ ውሽጣዊ ዓቕምና ተመርኲስና ብጻዕርና ኣንጺፍናዮ ዘለና ባይታ፣ ንሓዋሩ ብመግቢ ርእስና ኣብ ምኽኣል ከይተሓጸርና፣ ንሰደድ ዝቐንዕ በብዓይነቱ ሕርሻዊ ምህርቲ ከነደንፍዕን ሃብቲ እንስሳን ውጽኢቱን ከነሰስንን ዘለና ዕቑርን ገዚፍን ተኽእሎ ናብ ተጨባጢ ውጽኢት ዝቕይር ምዃኑ ዝጠቐሰ እቲ ሓተታ፣ ኣብ መወዳእታ፣ ዛጊት ኣብ ህንጸት ከዘንቲ ማይ ትሕተ ቅርጽታት፣ ምውዳድ መስኖኣዊ ትሕተ ቅርጽን ምርግጋጽ ቀረብ ጸዓትን ተሳሊጡ ዘሎ ገዚፍ ስራሕ፣ ብድሆና ናብ ጸጋ ዝልውጥ መሰረታዊ መንጸፍ ኮይኑ፣ ነዊሕ ኣብ ዘይኮነ ግዜ ዝኽሰት ብሩህ መጻኢ ኤርትራ ከሎ ገና ዝምስክር ከም ዝኾነ ኣስሚሩሉ። ኣብ ወጻኢ ዝቕመጡ ኤርትራውያን ጥርናፈኦም ዘሐይሉሉ፣ ክብርታት ሕብረተሰቦም ዝዕቅብሉን ዘውርሱሉን ፌስቲቫላትን ካልእ ሃገራዊ ምትእኽኻባትን ከም ዘካይዱ ይፍለጥ። ከም ኣካል ናይዚ፣ ኤርትራውያን ነበርቲ ኣውስትራልያን ኒውዚላንድን ንኣርባዕተ መዓልታት ዝቐጸለ ዓመታዊ ፈስቲቫሎም ኣብዚ ቅንያት እዚ ኣካይዶሞ ኣለዉ። ብመርበብ ሓበሬታ ሻባይት ንዝበጽሓና ጸብጻብ ሊድያ ተኽለማርያም ከተቕርቦ እያ። መበል 14 ዓመታዊ ፌስቲቫል ኤርትራውያን ነበርቲ ኣውስትራልያን ኒውዚላንድን ሓድነትና ዋሕስ ህላወና ኣብ ትሕቲ ዝብል ቴማ ካብ 8 ክሳብ 11 ጥሪ ኣብ ከተማ ሜልበርን ብውዕዉዕ መንፈስ ተቓኒዑ። ኣብቲ ብቀዋሚ ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣቶ ግርማ ኣስመሮም ዝተኸፍተ ዓመታዊ ሃገራዊ ምትእኽኻብ፣ ሓላፊ ቆንስላዊ ጉዳያት ሃገረ ኤርትራ ኣብ ኣውስትራልያን ኒውዚላንድን ኣቶ ያሲን ዑመርን ኣቦ ወንበር ሽማግለ በዓላት ኣቶ ምሕረተኣብ በርሀን ናይ እንቋዕ ደሓን መጻእኩም ቃል ድሕሪ ምስማዕ፣ ንተራ ፈስቲቫል ኣብ ሃገራዊ ጥምረት፣ ምኹስኳስ ሃገራዊ ክብርታት ኣብ መንእሰያትን ምዕቃብ ሃገራዊ መንነትን ኣመልኪቶም ሰፊሕ መብርሂ ሂቦም። ብዘይካዚ ከንቲባ ማሪ ብሮን፣ ወከልቲ ኣብ ኤርትራ ተዋፊረን ዘለዋ ኩባንያታት ዕደና ኣውስትራልያ፣ ተጸዋዕቲ ፍሬድ ሆሎውስ ፋውንዴሽን፣ ማሕበረሰብ ፖሊሽን ካልኦትን ህዝቢ ኤርትራ ሃገሩ ንምህናጽን ንምልማዕን ንዘካይዶ ዘሎ ንጥፈታትን ተወፋይነቱን ዘለዎም ኣድናቖትን ክብርን ዝገልጽ ናይ ደገፍ ቃል ኣስሚዖም። ላዕለዋይ ልኡኽ መንግስቲ ኤርትራ ኣምባሳደር ግርማ ኣስመሮም ንተሳተፍቲ ኣብ ዘካየዶ ሰሚናር፣ ምስ ኩሉ ከጋጥም ዝጸንሐ ብድሆታት፣ ብሓያል ጻዕርን ውሁድ ስራሕን ህዝብን መንግስትን ኣብ መነባብሮ ህዝቢ ለውጢ ዘመዝግቡ ሓያሎ ልምዓታዊ መደባት ከም ዝተሰላሰሉ ብምሕባር፣ ዜጋታት ንዘሎ ጸጋታት ሃገር ብዝግባእ መዝሚዞም ተጠቀምቲ ንክኾኑ ፈጢሩሎም ንዘሎ ዕድላት ወፍሪ ተገንዚቦም ብውልቅን ብእኩብን ተበግሶ ክወስዱ ጸዊዑ። ሳላ ሓያል መኸተና ኣብ ልዕሊ ኤርትራ ዝካየዱ ተጻብኦታትን ሽርሕታትን እናፈሸሉ፣ ሓቀኛ ምስሊ ኤርትራ ድማ እናተኾልዐ ይመጽእ ኣሎ ዝበለ ኣምባሳደር ግርማ፣ ሃገራዊ ራእይ ንኽሰምር ተሳተፍቲ መኸተኦምን ኣበርክቶኦምን ከሐይሉ ብምዝኽኻር፣ ካብ ህዝቢ ንዝቐረበሉ ሕቶታት ምላሽ ሂቦም። ኣብቲ ንኣርባዕተ ተኸታተልቲ መዓልታት ዝተኻየደ ፈስቲቫል፣ ብመንእሰያት ተዳልዩ ንመንእሰያት ዝቐረበ ንኣገዳስነት ትምህርትን ጥርናፈን ዝምልከት ክልተ መጽናዕታዊ ጽሑፋት፣ ኣብ ኮፍስ ሃርበር ብዝቕመጡ ኤርትራውያን ዝተዳለወ ንምዕባለ ቃልሲ ኤርትራ ዘንጸባርቕ ስእላዊ ምርኢት፣ ስፖርታዊ ንጥፈታት፣ ካብ ኤርትራን ኣሜሪካን ብዝኸዱ ድምጻውያንን ኣብ ኣውስትራልያ ብዝቕመጡ ሙዚቀኛታትን ዝተሰነየ ባህላዊ ምርኢት፣ ውድድር ቁንጅና፣ ከምኡውን ካልእ መሰናድኦታት ከም ዝቐረበ ካብቲ ቦታ ዝበጽሓና ሓበሬታ ኣረዲኦም። ኣብ መወዳእታ ድማ ኣብ ግጥም ኩዕሶ እግሪ ህጻናትን መንእሰያትን ዝተዓወቱ ሽልማት ተዓዲሉ። ኣብ ዞባ ማእከል ኣገልግሎት ጽሩይ ዝስተ ማይ ንምስፋሕ ክካየድ ብዝጸንሐ ጻዕሪ፣ ኣብ ምምሕዳር ከባቢ ዓዲ ሶግዶ ልዕሊ 10 ሚልዮን ናቕፋ ብዝወደአ ፕሮጀክት ኣብ 600 ኣባይቲ መስመር ጽሩይ ዝስተ ማይ ብምዝርግሑ ተጠቀምቲ ጽሩይ ዝስተ ማይ ኮይኖም። ብ13 ጥሪ ብዝተኻየደ ስነ ስርዓት ምዝዛም እቲ ፕሮጀክት፣ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን ኣብ ዘስምዖ ቃል፣ ሳላ ዝተኻየደ ጻዕሪ ልዕሊ 95 ሚእታዊት ካብ ዓድታት ዞባ ማእከል ጽሬቱ ዝተሓለወ ማይ ክሰትያ ከም ዝበቕዓ ጠቒሱ፣ ነበርቲ ዓዲ ሶግዶ ከምቲ ኣብ ምስልሳል እቲ ፕሮጀክት ዘርኣይዎ ልዑል ሱታፈ፣ ውሕስነቱ ኣብ ምርግጋጽ እውን ውሕሉል ኣጠቓቕማ ከዘውትሩ ጸዊዑ። ኣብ ምምሕዳር ዞባ ማእከል ሓላፊ ክፍሊ ጽሩይ ማይን ረሳሕ ፈሳስን ኢንጂነር ገብረኪዳን ግርማጽዮን ብወገኑ፣ ነበርቲ ዓዲ ሶግዶ ረኺቦሞ ዘለዉ ዕድል ኣካል ናይቲ ጽሩይ ዝስተ ማይ ናብ ኩሉ ንምብጻሕ መንግስቲ ዘተግብሮ ዘሎ መደብ ምዃኑ ብምጥቃስ፣ እቲ ፕሮጀክት ዕዉት ንክኸውን ንዝጸዓሩ ኮሚተ ልምዓት ዓድን መሻርኽትን ኣመስጊኑ። እቲ ፕሮጀክት ብምትሕብባር ክፍሊ ማይ ዞባ ማእከልን ሚኒስትሪ መሬት፣ ማይን ኣከባብን ከም ዝተሰላሰለ ዝሓበረ፣ ነቲ ስራሕ ዝተኸታተለ ጂኦሜትራ ዮሃንስ ሙሉ፣ 38 ኪሎ ሜተር ዝዝርጋሕ ዓበይትን ንኣሽቱን ሻምብቆታት ከም ዘጠቓልል፣ ተሳትፎ ህዝቢ ኣብቲ ስራሕ ድማ ልዑል ምንባሩ ገሊጹ። ነበርቲ ንኤሪና ኣብ ዝሃብዎ ሓበሬታ፣ እቲ ፕሮጀክት ማይ ንምጉራት ንዘጥፍእዎ ዝነበሩ ግዜን ዝነበሮም ሃልክን ሙሉእ ብሙሉእ ከም ዝቐንጠጠሎም ብምሕባር፣ ካልእ ልምዓታዊ መደባት ንምዕዋት ዓጸፋ ከም ዝሰርሑ ኣረጋጊጾም። ኣብ መወዳእታ ድማ፣ ኣብ ምዕዋት ናይቲ ፕሮጀክት ዝጸዓሩ ትካላት መንግስትን ውልቀ ሰባትን ናይ ምስጋና ወረቐት ተዓዲሎም። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ንምምሕዳር ከባቢ ዓዲ ሶግዶ ዘገልግል 1.5 ሚልዮን ናቕፋ ዝወደአ ህንጻ ተመሪቑ። ሃገራዊ ማሕበር መንእሰያትን ተምሃሮን ኤርትራ፣ መንእሰያት ኣፍሪቃ ንሰላም፣ ዘላቒ ምዕባለን ቃልሲ ኣንጻር ሃጸይነትን ይሓብሩ ኣብ ትሕቲ ዝብል ቴማ፣ ካብ 21 ክሳብ 23 ጥሪ 2015 ዞባዊ ርክብ ፈደረሽን ዲሞክራሲያውያን መንእሰያት ዓለም ኮሚሽን ኣፍሪቃ ኣብ ኣስመራ ንምእንጋድ ምድላዋቱ ከም ዘጸፋፈ ሓቢሮም። ሓላፊ ክፍሊ ጉዳያት ወጻኢ ናይቲ ማሕበር ኣቶ ዳንኤል እያሱ ንኤሪና ኣብ ዝሃቦ ሓበሬታ፣ ዕላማ ናይቲ ዝካየድ ርክብ መንፈቓዊ ንጥፈታት ናይቲ ውድብ ንምግምጋምን ብዛዕባ ናይ መጻኢ ንምዝታይን፣ ከምኡ እውን ኣብ ዝመጽእ ወርሒ ጉንበት ኣብ ናሚብያ ንዝካየድ ዓለማዊ ፌስቲቫል መንእሰያት ብዛዕባ ክግበር ዝግብኦም ምድላዋት ንምዝታይ ከም ዝኾነ ዘነጸረ ኣቶ ዳንኤል፣ እቲ ኣጋጣሚ ሓቀኛ ምስሊ ኤርትራ ንመንእሰያት ዓለም ንምንጽብራቕ ንዝኸፍቶ ዕድል ንምምዝማዝ ከም መደብ ተታሒዙ ምህላዉ ኣብሪሆም። ሃማመተኤ ካብ ዝሓለፈ ወርሒ ታሕሳስ ጀሚሩ ኮሚተ ብምቋም ምድላዋቱ ከካይድ ከም ዝጸንሐ ዝጠቐሰ ኣቶ ዳንኤል፣ ንመርገጺ ናይቲ ውድብ ዝገልጹ መደባት፣ ሰሚናራት ብካድራት መንግስትን ግንባርን፣ ቱሪዝማዊ ጸጋታት ኤርትራ ንምፍላጥ፣ ከምኡ እውን ኤርትራ ሃገራዊ ክብረታ ንምሕላውን ልምዓታዊ ንጥፈታት ንምድንፋዕን እትኽተሎ ፖሊሲ ንምንጽብራቕ ልዑል ቆላሕታ ተዋሂብዎ ክስርሓሉ ምዃኑ ተፈሊጡ። ኣብቲ ርክብ ካብ ሞዛምቢክ፣ ደቡብ ኣፍሪቃ፣ ናሚብያ፣ ኣንጎላ፣ ጋና፣ ሱዳን፣ ታንዛንያ፣ ዚምባብወ፣ ኮንጎ ብራዛቪል፣ ኣልጀርያ፣ ሊብያን ካልኦት ሃገራትን ዝመጹ ወከልቲ ምንቅስቓሳት መንእሰያት ከም ዝሳተፉ ሓላፊ ጉዳያት ወጻኢ ሃማመተኤ ኣቶ ዳንኤል ኣብሪሆም። ፈደረሽን ዴሞክራሲያውያን መንእሰያት ዓለም ኣብ 1945 ዝተመስረተ ኮይኑ፣ ንሰላምን ምሕዝነትን ኣህዛብ፣ ምኽባር ሰብኣውነት፣ ከምኡውን ኣንጻር ዕብለላን ግበታን ዝቃለስ ውድብ እዩ። ብዘይካዚ፣ ሃማመተኤ ምስ ፈደረሽን መንእሰያት ሪፓብሊክ ሱዳን ብመሰረት ከካይዶ ዝጸንሐ ዝተፈላለዩ ርክባት፣ ኣብ መንጎ መንእሰያት ክልቲኤን ሃገራት ዘሎ ዝምድና መንእሰያት ንምድንፋዕ ዝዓለመ ውሁድ ቅነ መንእሰያት ዞባታት ጋሽ ባርካን ከሰላን ካብ 17 ክሳብ 19 ጥሪ ኣብ ከተማ ባረንቱ ንምእንጋድ ተዳልዩ ከም ዘሎ ካብ ማእከላይ ቤት ጽሕፈት ሃማመተኤ ዝተረኽበ ሓበሬታ ኣመልኪቱ። ኣብቲ ቅነ ዝቐርብ ባህላዊ፣ ስፖርታውን ትምህርታውን መደባት ተሰናዲኡ ከም ዘሎ፣ ካብ ዞባታት ፖርት ሱዳንን ካርቱምን ዝመጹ መንእሰያት ክሳተፉ ድማ ትጽቢት ከም ዝግበር እቲ ዝረኸብናዮ ሓበሬታ ብተወሳኺ የረድእ። ናብ ካልእ ዜና ምስ ንሰግር፣ ንመምህራን ዝወሃብ ስልጠናታት ዓቕሞም ክብ ኢሉ ብርእሰ ተኣማንነት ፍልጠቶም ናብ ተምሃሮ ከመሓላልፉ ከም ዝሕግዞም፣ እዚ ድማ መስርሕ ምምሃርን ምስትምሃርን ንምዕዋት ኣብ ዝካየድ ጻዕሪ ልዑል ኣስተዋጽኦ ስለ ዝገብር ብሰፊሑ ክድፋኣሉ መዘኻኸሪ ቀሪቡ። እዚ መዘኻኸሪ እዚ ዝቐረበ ኣብ ኣብያተ ትምህርቲ ንኡስ ዞባ ሃባሮ ተዋጺኦም ናይ ስነ ጽሑፍን ስነ ጥበብን ስልጠና ዝወሰዱ መምሃራን ኣብ ዝተመረቑሉ ስነ ስርዓት እዩ። ኣብ ርሑቕ ገጠራት ዝምህሩ መምሃራን ዓቕሞምን ብቕዓቶምን ከማዕብሉ እኹል መጽሓፍትን ናይ ሓበሬታ ማዕከንን ብቐረባ ስለ ዘይረኽቡ በብእዋኑ ዝወሃብ ስልጠናታት ነዚ ጋግ እዚ ኣብ ምጽባብ ኣዝዩ ሓጋዚ ምዃኑ ዝጠቐሱ እቶም መምሃራን፣ ሚኒስትሪ ትምህርቲ ዝያዳ ከሐይሎን ክደፍኣሉን ጸዊዖም። ኣብ ዝሓለፈ ዓመታት ዓቕሞም ንምምዕባል ዝሕግዝ ስልጠና ከም ዘይረኸቡ ዝጠቐሱ እቶም መምሃራን፣ ብፍላይ ሓደስቲ መምሃራን ተመክሮታት ስለ ዝሓጽሮም ስልጠናታት ቀጻልነት ክወሃቦምን በብደረጅኡ ክምዕብሉን ኣዘኻኺሮም። ሎሚ ሳላ ቴክኖሎጂ ሰብ ባዕሉ ነብሱ ከማዕብል ርሒብ ዕድላት ከም ዘለዎ፣ ኣብ ርሑቕ ከባቢታት ዝርከቡ ግን ነዚ ዕድል እዚ ብቐረባ ስለ ዘይረኽብዎ ማዕረ ብጾቶም ክስጉሙ ከም ዝሽገሩ ድሕሪ ምሕባር፣ ንዘሎ ምዕባለ ብእዋኑ ክፈልጥዎን ክረኽብዎን ምእንቲ ሚኒስትሪ ትምህርቲ ነዚ ብግምት ኣእትዩ ክሰርሕ ተላብዮም።